ኣሜሪካን መሻርኽታን ዘጨንቐን ወይ ከዓ ዘሻቕለን ሲ ብልክዕ እንታይ እዩ? 30 ዓመታት ምዕባለታት እንተርኢናዮ፣ በየናይ መኣዝን እዮም ክኸዱ ጸኒሖም፣ እንታይ እንታይ እዮም ክገብሩ ጸኒሖም እንድሕር ኢልና፣ ናብዚ ጸገም እዚ ደምጸ ንዓታቶም፣ ንሕና ናይ ዞባና ኩነታት ኣጋኒንና ንዛረበሉ ኣይኮነን። ቀዳማይ ትሬት ዝብልዎ ነቲ ናቶም ዩኒፖላር ክፈጥርዎ ዝደለዩ ስርዓት ወይ ዘንቀድሉ ስርዓት ሶቪየት ነበር ወይ ሩስያ እዩ፣ ራሽያን ፌደሬሽን እዩ። ስለዚ ኮንቴይንመንት ትበሃል ስትራቴጂ ኣቐሚጦም ማለት እዩ። እቲ ኮንቴይንመንት እንታይ እዩ? ሩስያ ስግኣት ከይትኸውን ምእንቲ ተጫንቐላ። ዩክሬን በዚ ኣላ፣ በዚ ክራይሚያ ኣላ፣ በዚ ሓደ ኣሎ፣ በዚ ሓደ ኣሎ። ምብራቕ እቲ ናይ ቀደም ዝነበረ ናይ ወርሶ ናይ ኔቶ ዝበሃል ዝነበረ ቅዋማታት ተቐይሩ፣ ብቴክኖሎጂ፣ ብወተሃደራዊ ሓይሊ፣ ብጽልዋ፣ ብቁጠባ ዝወዳደረና ሓይሊ ክትስእ የብሉን እዩ እቲ ዋና ኣጀንዳ ናይቲ ዩኒፖላር ኢሎም ዘበገስዎ። ብብዙሕ መንገዲ ዝተፈላለየ ጽሑፋት፣ ዝተፈላለየ መጽሓፍቲ ኣንቢብካ ትሪኦ፣ ናይቲ ስፔሻል ኢንተረስት ወይ ሰብ ፍሉይ ረብሓ ዝነበረ ስትራቴጂ እዚ እዩ። ስለዚ ካብ ብዓለም ደረጃ ኣለዉ ዝብልዎም ስግኣታት፣ ሶቪየት ነበር፣ ራሽያን ፌደሬሽን እዩ እቲ ስግኣት። ኣብ 30 ዓመታት ክቕይድዎ ወይ ኮንቴይን ክገብርዎ ዝሓሰቡ ንዕኡ እዚ ክሳብ ትማሊ ንሪኦ ዘለና። ኣብ ዩክሬን ከምዚ ኣሎ፣ ከምዚ ኣሎ እንድሕር ተባሂሉ መቐጸልታ ናይቲ ስነ ሓሳብ እዩ፣ ናይቲ ኣተሓሳስባ። ስለዚ ኮንቴይንመንት ናይ ሩስያ። ኣጋጣሚ ውሽጢ 30 ዓመታት ዘየስተባህልሉ ካልእ ምዕባሌታት መፅዩ። ከም ዘመነ ዝሑል ኲናት ዝፍለጥ ክልተ ቀጽራዊ ዓለማዊ ስርዓት እዩ ነይሩ። ናይ ሰዓት ሰዓት ዝርዝራቱ ከዓ ኣብ መዛግብትና ኣሎ። ክልተ ቀጽራዊ ስርዓት ኣብቂዑ ኣብ ዝተባህለሉ ወዝቢ ምስ እዋን ሓርነትና ዝተጋጠመ መዋእል እንኮ ቀጽራዊ ስርዓት ተራሕዩ ተባሂሉ ኣብ ዝሓለፈ ርብዒ ዘመን ዝተራእየ ሃለኽለኽን ዘኸተሎ ዕንወትን ናይ ትማሊ ድብቱር ዛንታ እዩ። እዚ ዝተባህለ እንኮ ቀጽራዊ ዓለማዊ ስርዓት ከምቲ ዝተነበየሉ ዘይኮነ ዕምሩ ኣብ ምሕጻር ገጹ እዩ። ዘለናዮ ርቡጽ ኩነታት ከዓ ዕላመታት ናይ ምስግጋር መድረኽ እዩ ክበሃል ይከኣል። ናበይ ዝወስድ መሰጋገሪ መድረኽ፣ ክንደይ ከ ይወስድ ይኸውን? ናብ ብዙሕ ቀጽራዊ ዓለማዊ ስርዓት ዝብሉ ብዙሓት ኣለዉ። ናይ መነመን ብዙሓት፣ ኣሜሪካ፣ ቻይና፣ ሩስያ፣ ህንዲ፣ ኤውሮጳ ወዘተ። እንታይ ዝመስል ምጽንባር ወይ ዝንቕ ሚዛን ክህልዎ ይኽእል? በየናይ ስርዓተ ክብርታት ዝግዛእ? ንዞባና ኸ ብኸመይ ክጸልዎ ይኽእል? ወዘተ ዝብሉ ብዙሓት ሕቶታት ዘበጋግስ እዩ። ንርዱእ ምኽንያታት ናይ ክልተ ቀጽራዊ ዓለማዊ ስርዓት ናፍቖት ክህልወና ኣይኽእልን። ከቢድ መስዋእቲ ከፊልና ስለ ዝሰገርና እዩ። ነዚ ናይ ትማሊ እንኮ ቀጽራዊ ዓለማዊ ስርዓት ዝጠፍእ ፍቕሪ እውን ክህልወና ኣይኽእልን። ልኡላውነትና ዝተደፍረሉን ናይ ሸጠፍ ዘይሕጋዊ እገዳ ዝተገደደሉን ስለ ዝኾነ፣ ናይ ብዙሕ ቀጽራዊ ዓለማዊ ስርዓት ሓንቀውታ ነሕድረሉ ምኽንያት እውን የብልናን። ክልተ ቀጽራዊ ይኹን እንኮ ቀጽራዊ ወይ ብዙሕ ቀጽራዊ ናይ ቀጽርታት ፍቕዲ ዘይኮነ ዘገድስ፣ ካብ ስሱዕ ግዝኣተ ጫካ ውሑዳት ገበቲ ወጻኢ ልኡላውነትን ፍትሕን ዝኸብረሉ ስርዓት ክኸውን ናይ ህዝቢ ኤርትራን ናይ ኩሉ ህዝብታት ዓለምን ሕርያ እዩ። ሓያላን ዓለም ዝበሃሉን ናይ ዞባና ጎብለላት ኢና በሃልትን ሓንከርትን መጋበርያታቶምን በብዝመስሎም ኣጀንዳታትን ጸወታትን ኣብዚ ዝሓለፈ ልዕሊ 75 ዓመታት ዝፈጠሩልና ብተወዳት ኣብ ዝኽርታትና ስለ ዘሎ፣ ናይ መጻኢ ሲናርዮታት ዝተፈላለዩ ድብልቕ ወይ ምጽንባር ኣጀንዳታት ብጥንቃቐ ተገንዚብና ናይ ጉዕዞና መርሓ ጎደናታት ክንቅይስ ግቡእ እዩ። ኣብ ኩሉ ተኽእሎታት ግን ኣእዳውና ኣጣሚርና ክንዕዘብ ዘይኮነ፣ ብዘይ ዘውጊ ብንጥፈት ክንዋሳእ ድልውነትና ምሕያል ኣብ ቦታኡ ክህሉ እዩ። ዝኸበርኩምን ዝኸበርክን፣ ዓለማውን ዞባውን ምዕባሌታት መጠናቶም ብዘየገድስ ኣብ ጉዕዞና ዝህልዎም ጽልዋታት ዘይከሓድ እኳ እንተኾነ፣ ኩሉ ግዜ ቀንድን ወሳንን ዘቤታዊ ምዕባሌታትን ሓይሉን እዩ። ከምቲ ናይ ቃልሲ ሓርነት ቅያ ኣብ ዝሓለፈ ዘመን ነቲ ሩፍታ ዘይህብ ተጻብኦታት ብዓቕልን ጽንዓትን ሓያል መኸተን ገጢምና ስለ ዘይተጸዓድና፣ ኩሉ ምልክታት ወይ ዕላመት ተጻብኦታት ናብ ጽዑቕ ክንክን ወይ ምሕላቕ ገጹ ዝእንፍት እዩ። ከምኡ ስለ ዝኾነ፣ ንመጻኢ ጉዕዞና ተኸሲቱ ዘሎ ዕድላት ኣዝዩ ዓቢ እዩ። ልምዓታዊ መኸተና ብዝዓበየ ጉልበትን ዝያዳ